ሰላም ተኸታተልቲ መደብ ኤሪ ኒው ቲቪ ከመይ ትኾኑ ከመይ ትህልው እንዳበልኩ ርሑስ በዓል ናጽነት ከምዚ ናይ ሎሚ ከዓ ወይ ንዓመታ ከዓ ካብዚ ዝበልፅ ከነሕልፎ ብጣዕሚ ደስ ዝብለኒ እዚ ትርእይዎ ዘለኹም ቪድዮ ኣብ ዴንማርክ ዝተኻየደ መዓልቲ ናጽነት እዩ ብኣዝዩ ደስ ዘብል ምዕሩግን ድሙቕና ኣፀባብላ እዩ ተፀንቢሉ ማለት እዩ ካብዚ ዝበልፅ ከዓ ንዓመታ ንፅበ ሙሉእ ቪድዮ ኣብ ኤሪኒው ቲቪ ኣብዚ ቻነል እዚ ተፃዒኑልኩም ኣሎ ሸር ላይክ ኮመንት ክትፅሕፉ ሙሉእ ቪድዮ ክትርእይዎ ድማ በዚ ኣጋጣሚ ምሕፀነኩም ማለት እዩ ቅድሚ መደበይ ምጅማረይ ገለ መልእኽትታት ሕፅር ዝበላ ኣለዋኒ እዛ ቻነል እዚኣ ልክዕ ሓዳሽ እያ ካልእ ቻነል እያ ነይራትና ብዝተፈላለየ ምክንያት ተዓፀ እያ ሕጂ እዛ ቻነል እዚኣ ሓዳሽ ከም ምዃና መጠን ፕሊስ ኣብቲ ሰብስክራይብ ላይክ ሼር ምባል ብዙሕ ከምቲ ሰብ ዝሪኦ ኣይኮነን ዘሎ እሞ የሕዋት ወይ ፋሚሊ ናይዛ ቻነል እዚኣ ንክትኮኑ ትደልዩ ላይክ ኮመንት ሼር ሳብስክራይብ እውን ክትገብሩልና ብትሕትና ይዕድመኩም ማለት እዩ ፕሊስ እንዳበልኩ እዚኣ ክምሕፀነኩም እደሊ ማለት እዩ ሎማዓንቲ ገለ ሕፅር ዝበለ መደባት እየ ሒዘልኩም መፅየ ዘለኹ ቁሩብ ንውሕ ክብል ይኽእል ክሓፅር ይኽእል እሱ ከከም ግዜና ክንሪኦ ኢና ማለት እዩ ብዙሕ ሕቶታት ዘለዓዕል ዘሎ ጉዳይ ፅምዶ ንባዕሉ ሰባት እናዊፁ ዘሎ እዩ ንፅምዶ ዝርድኦን ዘይርድኦን ኣሎ ብፍላይ ለንቅነ ማስ ሜዳ ወኒንካ ሃገራዊ እየ እንዳበልካ ሕጂ ሃገራውነት ከመይ ኮይኑ ኣሎ መሲልኩም ናይ መልሓስን ናይ ውሽጥን ዝበሃል ኣሎ ሃገራውነት ናይ መልሓስ ማለት ኣብ ማስ ሜዳ ወፂኻ ገንዘብ ትእክበሉ ክኸውን ከሎ ሃገራውነት ዝበሃል ከዓ ገለገለ ሃገራውያን ከዓ ካብ ልቦም ሃገር ትኸዶ ዘላ ወላ ደስ ኣይበሎም ግን ነቲ መንግስቲ ዝረኣዮ ቁኑዕ ይኹን ቁኑዕ ኣይኹን ነቲ መንግስቲ ዝረኣዮ ኣጠማምታ ወይ ብዝሪኦ ኣጠማምታ ክኸዱን ክድግፍዎን ዝውስኑ ሰባት እውን ኣለዉ ገለ ከዓ ማስ ሜዳ ወኒኖም ከዓ ዝቃወምዎ ወላ ነቲ ፅምዶ ኣባሃህላ ቃል ብቃል እውን ክርድእዎ ዘይክእሉ ሰባት ኣለዉ ንኣብነት ሕጂ ርሑቕ ከይከድና ኣወል እዚ ማዕበል ዝበሃል ኣሎ ቪድዮ ሞ ክርእየኩም ዝተዛረቦ ዘረባ ኣሎ ብዙሕ ኣጀንዳታት ኣልዒሉ እዩ ይዛረብ ዘሎ ንዕኡ ግልፅ ግልፅ ከነብሎ እሞ ድሕሪኡ ፅምዶ እንታይ ማለት እዩ ብዝብል ኣርእስቲ ከዓ ሰፊሕ ትንተና ክንህብ ኢና ማለት እዩ ተቃወምቲ ኢሎም ዝሓስቡ ኤርትራውያን ዳኣለ ኢድን ጓንት ናይ ሓባር ሃገር ስለ ዘላ ክነብር ምስጋና ኮይኑ ዝስርሐሉ ምክንያት የለን እዚ መን ኣብ በዚኣ ትመርሑ በዚኣ ድላይኩም ትሓትሉ ትኽእሉ ዝጠፍኡ ኣሕዋትና ዝረሓቑ ኣሕዋትና ንዕኦም ከመይ ጌርና ተራዳዲእና ኣንፃር ሃገርና ዝመፅእ ፀላኢ ኣባትርና ዋጣዊጥና ክሳዱ ንምልዑሶ ኢና ክንሓስብ ዝኽእል እምበር ፖለቲካ ተኮይኑ ምስ ኣሕዋትካ እዩ ዝስራሕ እምበር ምስ ካልእ ሕጂ ካስ ምስ ሕወሓት ክሰርሑ ፍቃደኛታት እንድሕር ተኾንኩም ሽፋ ግበረልኩም ድሕሪ ካልእ ሓደ ከተብሉ ነዚ ከዓ ከነብል ትብሉ ተኾንኩም ሽፋ ግበረልኩም ኣነ ክሰርሕ እዚ ትርእይዎ ዘለኹም ኣሕዋትና ማዕበል እዩ ዝበሃል ኣዝዩ ማለት ካብቶም ንሃገርን ሃገራውነትን ዝጉስጉስን ብጣዕሚ ሰፊሕ ሜድያ ሒዙ ዝቃለስን ዝነበረ ሰብ እዩ ሕጂ ኣብቲ ናይ ምንፃር ግዜ ምስ መፀ ተቃዋምን ደጋፍን ዘይኮነ ሃገራውነት ካብ ልቢ ካብ መልሓስ ዝበሃል ወይ ድማ ንቢዝነስ ዲኻ ትጥቀመሉ ወላስ ውሽጥኻ ኣሚኑሉ ኢኻ ትጥቀመሉ ወይ ቂም ሃሊካ ዲኻ ትጥቀመሉ ዝብል ኣርእስቲ እዩ ወይ ከርእየና ክኢሉ ዝሰብ እዚ ማለት እዩ ሰብ እዚ ንሃገራውነት ንኤርትራዊ ሃገራዊ መንነት ብክልተ መለክዒ እዩ ዝጥምቶ ዘሎ ሓደ መህፀሪ ጅቡኡ ገይርዎ ኣሎ ካልኣይ ከዓ ቂምን ፅልእን ኣብ ሓደ ሕብረተሰብ ወይ ድማ ኣብ ሓደ ውድብ ዝተፈፀመ ወይ ኣብ ሓደ ግዜ ዝተፈፀመ ብልዕሊኡ ንዕኡ ቂም ብምሓዝ እዩ ኣንፃር ክቃለስ ፀኒሑ እምበር ኤርትራ ንክትምዕብል ኤርትራ ንክትብልፅግ ኤርትራ በቃ መሪሕ ተራ ተፃዊታ ኣብ ቀርኒ ኣፍሪቃ ዓብላልነት ሒዛ ንክትወፅእ ኣይኮነን ተቃልሲ ነይሩ ማለት እዩ እዚ ከም ዝሰማዕኩሞ ቀዳምነት ምስቶም ተቃወምትካ ወይ ምስቶም ኣንፃርካ ዝጓዓዙ ዘለው ክትዕረቕ ኣለካ እዩ ዝብል ዘሎ
ልክዕ እዩ እዚ ጌጋ የብሉን ተኾነ ግን እዞም ኣንጻር ኤርትራውነትን ዝኸዱ ዝነበሩ ሰባት መን እዮም ክትብል ኣለካ ንሶምሲ ኣንጻር ኤርትራውነትን እምበር ኣንጻር ስርዓት ኣይኮኑን ዝቃለሱ ነይሮም እዚኣ ዘይተረድኦ ይርድኦ እዩ ይፈልጦ እዩ ሰሪሕሉ ጎስጊስሉ እዩ ግን እንታይ ክብል ደልዩ ኣብ ማእከል ኤርትራውያን ኤርትራዊ ተመሲሉ ወይ ድማ ሃገራዊ መንነት ሃገራውነት ሒዙ ከባእስ ስለ ዝደልየ እምበር ዘይፈልጦ ኣይኮነን ንኣብነት ስድራ ስቡእ ዝፅረፍ ተኮይኑ ኤርትራ ኣብ ዝኸደቶ ክትሰዓር ዝጠልብ ሕብረተሰብ ተኮይኑ ሕብረተሰብ ሙሉእ ክጠፍእ ዝደሊ ተኮይኑ ፈሊዩ ንሕብረተሰብ ዝወቅዕ ተኮይኑ እዚ ኤርትራዊ ዲ ክበሃል ናይ ኤርትራውነት መንፈስ ሒዙ ዲ ዝቃለስ ዘሎ ኢልካ እውን ክትሓስብ ግድን እዩ ነዚ ኣብ ጣውላ ኣምፂኻ እንታይ ኢኻ ከተዘራርቦ ትደሊ ንሱ ዝደሊ ዘለኮ ኤርትራውነት ጠፊኡስ ካልእ ዓይነት ርእስን ክሃንፅ ዝደሊ እዩ ይርድኦ እንተልዩ ማዕበል ምስኦም ናይ ሓሳብ ፍልልይ ኣይኮነን ናይ ሃገርን ሃገር ኣይኮናን ዝብል ፍልልይ እዩ ፀኒሕና እዚ እዩ ከዓ እቲ ቀንዲ መሰረታዊ ጌጋ ናቶም ነይሩ እምበር ኢሳያስ ወይ ፕረዚደንት ኢሳያስ ወይ ኤርትራ ኣይማዕበለትን ከምዚ ክግበር ነይሩ ቀዋም ክትግበር ነይርዎ ዝብል እኮ ኣካል የለን ህግደት ክጠፍእ ኣለዎ ህግደት ዘምፅኦ ናፅነትና ኣይኮነን መዓልቲ ናፅነት ሲ መዓልቲ ፅላለ እዩ ክብለካ ከሎ ሓደ ሰብሲ ዋይ ካልኦ ኩለን ሃገራት እኮ መዓልቲ ናፅነት ኣለወን መዓልቲ ናፅነትን ግን በቲ ሰዓት እቲ በቲ ዝመፀ ሓራ ናይ መግዛእቲ ናፅነትና ክግረን እዩ ዝኸዳ ናይዚኦም ግን ናፅነት ንናፅነትካስ ናፅነት ኣይኮነን ባርነት እዩ ክብሉካ ከለዉ ዋይ ምዚኦም ዘረባ ወይ ዕርቂ ክትሓስብ ትኽእል ሓደ ብዛዕባ እዚኦም ዘይኮነ ክዛረብ ደልዩ ንሱ ከሕልፎ ዝደለየ መልእኽቲ ኣሎ ሕጂ ኣይሆፕ ኣብ ኔክስት ኣብ ሓንቲ ፀኒሐ ከርእየኩም እየ ማዕበል ድሕሪ ዝኸ ናበይ ዝብል ኣርእስቲ ወይ ዓንቀፅ ኣሎ ክገልፀልኩም እየ ሕጂ እንታይ ዘርእየና ዘሎ ማዕበል ናብ መን ይውግን ኣሎ ኣንጻር መንግስቲ ይጓዓዝ ከም ዘሎ ምክንያቱ ፕረዚደንት ኢሳያስ ወይ ኤርትራ ትበሃል ሃገር ትጥፋእ ዝብል ሕብረተሰብ ምስኡ ዕርቂ ክገብር ወይ ምስኡ ክዘራረብ ይሕሸኒ ወይ ይሕሸና ዝብል ተኮይኑ ኤርትራን ኤርትራውነትን ትብል መንነት ወይ መንፈስ ኣጥፊእዎ ኣሎ ማለት እዩ ስለዚ ማዕበል ኣብ ምንታይ ይኸይድ ኣሎ ኣብ ዲቕ ዝበለ ፅልኢ ናይ ኤርትራውነት ይኸይድ ኣሎ ማለት እዩ ስለዚ ማዕበል እንታይ ይኮይኑ ናብዚ ደረጃ ኣብቅዕዎ ከምዘይ ተቃለሰ ቃልሲ ከምዘይ መስረተ ነዚ ቃልሲ እዚ ነዚ ኤርትራዊ መንነት ኣብ ዝለዓለ ደረጃ ንምብፃሕ ተቃሊሱ እዩ ልዕሊ መጠን ቃልሱ ግን ዘቃልሶ ዝነበረ ኤርትራዊ መንነት ኣብ ውሽጡ ሒዙ ዘይኮነ እንታይ ደኣ ሓደ ጅቡእ ንምህጣር ካልኣይ ከዓኒ ቂምን ቅርሕንትን ስለ ዝነበሮ ኣንጻር ስርዓት ወያነ ነዚ ንክበትኽ ወይ ነዚ ሕንኡ ንምፍዳይ እዩ ዝቃለስ ነይሩ ማለት እዩ ስለዚ ኩሉ ኣብ ማስ ሜዳ ወፂኡ ሃገረይ ኤርትራ ስለ ዝበለ ኤርትራውነቱ ኣመስኪሩ ማለት ኣይኮነን ክንፈልጦ ዘለና ኩሉ ብኣፉ ዝዛረብ ዘይኮነ ሎሚ ብኣፍ ዘይኮነስ ኣብ ውሽጥካ ዘሎ ውሽጣዊ ድሌትካ ምግላፅ እዩ ንኤርትራ ወይ ኤርትራዊ ከብለካ ዝኽእል መንግስትን ህዝብን ተሳንዮም ክኸዱ ከለዉ ንስኻ ሕጂ መፂኻ ወይ ንስኻ ሓደ ከም ሓደ ፖፑላር ወፂኻ ክትዛረብ መሰል ይኹን ዓቕሚ የብልካ ማዕበል ናይ ማስ ሜድያ ወናን እምበር ናይ መንግስቲ ኤርትራ ኣጀንዳ ፀሓፍን ወይ ወሳንን ኣይኮነን ከም ሰብ ኣብ ማስ ሜዳ ዘውፅኦ ውሽጣዊ ስምዒቱ እዩ እምበር መንግስቲ ኤርትራ ውፃእ ኢሉ ዘውፅኦ ኣይኮነን ኣብቲ ዝድገፍ ከዓ ደጊፍዎ ሕጂ ግን ኣንጻር መንግስቲ ኤርትራ ከም ዝኸይድ ዘሎ በዚ ንሰምዖ ዘለና ወይ በዚ ትርእይዎ ዘለኹም ኣገባብ ዝኸይድ ኣሎ ማለት እዩ ቀፂለ ከርእየኩም ዝደሊ ሓንቲ ቪድዮ ኣላ እንታይ ክነገረኩም ዋላ ፕረዚደንት ኢሳያስ ኣብዚኣ ፅባሕ ንጎ ኣብዛ ናይ መዓልቲ ናፅነት ፅባሕ ዋላ ፅምዶ ኢሉ እንተዝዛረብ ውልቃዊ ኔተ ኣነ ይቅበሉኒ ሲምፕል ኣዳር ኣነ ሓቀኛ ከምዛ ሰማዕኩም እያ ወላ መንግስቲ ኤርትራ ይዛረብ ነቲ ፅምዶስ ኣይቅበሎን እዩ ስለምንታይ ዘይትቅበሎም ኢልካ ተሓቲትካዮ ሲምፕል እዩ
ኣይኣምኖምኒ ገለ ክብል ይኽእል እዚ ከምዚ ድራማ መስርሒ ወይ ድማ ንሰባት መተዓሻሸው ናይ መልሓስ ቃላት ክዛረብ ደሊዳ እምበር ሃገራዊ እንዲ ኤርትራውነታ ምብልፃግ ኤርትራ ስዒራ ንክትወፅእ ኤርትራ ኩሉ ንክትረክብ ዘይኮነን ዝቃለስ ኣብ ጎኒ መንግስትን ህዝብን ኣለኹ ኢሉ ዝቃለስ ወይ ዝወነን ማስ ሜድያ ዶ ይኮነን ሰብ ሲምፕል ሕጂ ናይዚ እንታይ ኣድሌቱ ጅቡኡ ህጢሩ እዩ እቲ ክበፅሖ ዝኽእል ደረጃ በፂሕዎ እዩ ምስ ኣብ ውሽጢ ኤርትራ ምስ መንግስቲ ኤርትራ ምስ ዓበይቲ ሓለፍቲ ኣብ ኤርትራ ዘለዉ እውን ፅልኢ መስሪቱ ኣሎ ብዝተባሃለ ወይ ዝተዛረቦ ዝተባሃለ ዝተኣዘዞ ክገብር ኣይከኣልን ስለዚ ምስ መንግስቲ ኤርትራ ተፃሊኡ ስለ ዘሎ እንታይ ክገብር ኣለዎ ሰብ እዚ ኣንፃር መንግስቲ ኤርትራ ክኸይድ ኣለዎ ወናኒ ናይ ኤርትራ ወይ ሃገራዊ ቻነል ተሒዝካሲ መንግስትኻ ዝበሎ ንምድማቕ ኢኻ ትፅዕር ምናልባት ፍሪ ስፒች ወይ ድማ ናፃ ናይ ምዝራብ መሰል ኣለኒ ክትብል ትኽእል ኢኻ እዚ ግን ኣኻል ይኮነን ንስኻ ኩለን ኣብዚ ሜድያታት ዘለዋ እንተሪኢኹመን ውሽጢኻ ኣይድለዮ ኣፍካ ሒዝካ ናይ ምኻድ ተኽእሎ ግን ዝክልክለካ የለን ተደዊልዎ እኮ ብውሽጢ ተዛሪቦም እዮም ብዙሓት ሰባት መኺሮም እዮም ካብ ውሽጢ ይኹን ካብ ደገ ዘለዉ ይኹን እዚ ሰብ እዚ ግን ሓሳብ ምስ መንግስቲ ኤርትራ ስለ ዝተባተኸ ወይ ምስ ሓለፍቲ ኤርትራ ኣብ ውሽጡ ዘለዉ ስለተባተኸ ኣንፃሮም ክኸይድ ሓንቲ መበገሲት ነገር ስለ ዝመፀት ንዓኣ ንምዕንቃፍ እዩ ዝፅዕር ዘሎ እምበር ካልእ ኣይኮነን ምናልባት ቅድሚ ሕጂ እንታይ ይብል ነይሩ መንግስቲ ኤርትራ እንተዘይሉሲ ኣነ ንምንታይ ኣነስ የለኩሉን እዚ ውልቃዊ ርእይቶ ናይ ኣወል እምበር ንዓይና ዝውክል ኣይኮነን መንግስቲ ክዛረበና ኣለዎ ኢሉ ተዛሪቡ ነይሩ ግልብጥ ኢሉ እንታይ ይብል ኣሎ ሕጂ ወላ መንግስቲ ኤርትራ ይዛረብ ፕሬዚደንት ኢሳያስ ይዛረብ ኣነ ኣይድግፎን which means ኣነ ተቃውማ እየ ናይዚ ውድብ ናይዚ ዝግበር ዘሎ ፅምዶ ማለት እዩ ዘቃውሞ ዘሎ ከዓኒ ጅቡኡ እህጢሩ ስለ ዘብቅዐ ፕላስ ጠርሕንቲ ወይ ድማ ኩቱር ፅልኢ ስለ ወኒኑ ስለ ዘሎ ማለት እዩ ካልእ ኣይኮነ ስለዚ ኣወል እዚ ኣይሚን ማዕበል ሃገራውነት ተላቢስዎ ዘይኮነ ዘሎ ኣብ መልሓሱ እዩ ተወቂጥዎ ዘሎ ሃገራዊ ተኾንካ ብውሽጢ ምስ ዝርከቡ ወይ ምስ ዓበይቲ ሓለፍቲ ተራኺብካ ምስ ኤምባሲ ተራኺብካ ብዛዕባ ዝፅምዶ እዚ እንታይ እዩ ናበይ እዩ ኣንፈቱ ስግኣታትካ ትገልፅ ምስ ተነገርካ ሽዑ ተደጊፍካዮ ኣብ ማስ ሜዳኻ ሂብካ መድረክ ሂብካ ኣፍቂድካ ትኸይድ እንተዘይደጊፍካዮ ከዓኒ ብዛዕባኡ ዘዛርብ የብልካ ናብቲ ካልእ ኣጀንዳታት ኣልዒልካ ክትዛረብ ክትምጉት ትኽእል ኣንፃር መንግስቲ ዝኸዶ ምኻድ ግን እዚ ካብ ተቃወምቲ ፈሊኻ ዘይርአ ሰብ እዩ ማለት እዩ ስለዚ ሰብ እዚ ካብ ሕጂ ኒኖ ተቃውማ እዩ ምናልባት ብዙሓት ሰባት ማዕበል ዝገበሮ ከምዚ ገይሩ ክትብሉ ትኽእሉ ኢኹም ኣይርስዓን እዩ ብዙሕ ታሪክ ፈፂሙ እዩ ብዙሕ ፅቡቅ ገይሩ እዩ ሕጂ ግን መንግስትና ዝኸዶ ዘሎ ኣካይዳ ይዕንቅፍ ስለ ዘሎ ሰብ እዚ ተቃወማ እዩ ክትብሎ ንፁር በቃ ብንፁር ክቕመጥ ኣለዎ ተቃወማ እዩ በቃ ንብል ኣለና ማለት እዩ ቀፂለ ዘርእየኩም ቪድዮ ሓንቲ ኣላ እሱ ዝብሎ እዩ ተሓቂ ኣብቲ እሱ ዝብሎ ትቕበሎ ዶ ርእይቶ ትህበሉ ዶ ዜጋታት ኢና መሰልና እዩ እቲ ሓቂ ግን መራሒ ሃገር ዝበልዐ መንግስቲ ስጋብ ዘይተዛረበ ዲኻ ከምኡ ኢልካ ማዕበል ወይ ከዓ ዝውልቀ ሰብ ስለተዛረበ ዲኻ ዝብል ርእይቶ ኣሎ ኣነ ሓቀኛ ክስታይ ክነገረኩም ዋላ ፕሬዚደንት ኢሳያስ ኣብዚኣ ፅባሕ ንጎ ኣብዛ ናይ መዓልትና ፅንት ፅባሕ ዋላ ፅምዶ ከምዛ ሰማዕኩማ ሕጂ እውን መልሓሱ ይግልበጥ እዩ ዘሎ ምናልባት ተሪር መንእሰይ ከም ዝነበረ ፈልጥ እየ ሓቀኛ ከም ዝነበረ ፈልጥ ሕጂ ግን ኣብ ውሽጢ ሰሙናት ዘይኣክል ግልብጥብጥ ክብል ጀሚሩ ማለት እዩ ማዕበል ማለት ተቃዋማ እዩ ካብ ሕጂ ኒሮ መንግስቲ ኤርትራ ኣብታ ናይ መጨረሽታ መደርኡ ተሰሚዕኩሞ ንሕና ካብ ሕጂ ኒኖ ናብ ልምዓት ኢና ጎኒ ጎኑ ግን ዞባና ናይ ዞባና ፖለቲካ ኣይንርስዖን ኢና ኢሉ ተዛሪቡ እዚ ማለት ናይ ደገ ፖለቲካ ወይ ናይ ቀርኒ ኣፍሪቃ ፖለቲካ ረሲዕና ማለት ኣይኮነን ጎኒ ጎኒ ኢና ንወስዶ ንፖለቲካ ቀርኒ ኣፍሪቃ እንዳንበብና
ኣብ ውሽጣዊ ዘቤታዊ ጉዳያትና ድማ እንዳድማዕና ኢና ክንከይድ ኢሉ ተዛሪቡ እዩ እዚ ሰብ እዚ ግን ንኸይርድኦ ዝተረዳድአ ሰብ ከተረድኦ ከቢድ ስለ ዝኾነ እዩ ትሽግር ማለት እዩ ሓሳብ ስለ ተባተኸ ምስ መንግስቲ ኤርትራ ሕጂ እንታይ ዝገብር ዘሎ በቃ ሓንሳብ መንግስቲ ከይበለ ይብል ሕጂ ከዓ መንግስቲ ስለ ዘይበለ ንሕና መትከልና ፀኒዕና መትከልካ ይኮንካ ፀኒዕካ ዘለካ ከም ሰፍኢ ኢኻ ትገላበጥ ዘለካ ማዕበል ናብቲ ናይ ቀደም ዝነበርካዮ ክትምለስ በዚ ጋጣሚ ኣነ ክምሕፀነካ ይደሊ ማለት እዩ ኣንጻር መንግስቲ ኤርትራ ትኸዶ ዘለካ ከውድቐካ እምበር ከውድቐካ እምበር ካልእ ተምፅኦ ሳዕቤን የለን ብዙሓት ኣይኮነን ዶ ንስኻ ብዙሓት መንግስታት ኣንጻር መንግስቲ ኤርትራ ከይዶም ኣይተዓወቱን ስለዚ ስኻ ነዚ ኣጀንዳ እዚ ናይ ፅምዶ ትብል ዘይትድግፎ ትኾንካ ገዲፍካ ኣብ ካልእ ስራሕካ ተተዋፈርካ ፅቡቕ ንዕኡ ዝዕንቅፍ ሰባት ኣምፂኻ ብዛዕባኡ ምዝራብ ርእይቶኻ ምሃብ ከምኡ ዝበሃል የለን ርእይቶኻ ንኽትህብ ዘፍቀደልካ ኣካል የለን ርእይቶኻ ሃብ ዝተባሃልካ የለን ንስኻ ወናኒ ሚድያ ኢኻ ኣንጻር መንግስቲ ኤርትራ ከም ትኸይድ ዘለካ ኢኻ ዘነፅር እሞ ናብ ልብኻ ተመለስ ኣካይዳኻ ይዓርፍለካ ክእል ማለት እዩ እስኪ ወዲ ጣባ ዝተዛረቦ ዘረባ ኣላ ኣብዚኣ ብዛዕባኡ እሞ እስኪ ሳስማዓያ እሞ ብድሕሪኡ ጉዳይ ፅምዶ እንታይ እዩ ናበዩ ኣንፈቱ ከመይ እዩ ዝብል ክንሰምዕ ኢና ብሓንሳብ ማለት እዩ ናይ መንግስቲ ከይመስለኩም ግን ሓንቲ ነገር ብርግፅ ክነግረኩም መንግስቲ ኤርትራ ንማንም ሚድያ ፍቃድ ኣይሃበን ንማዕበል ግን ፍቃድ ሂብዎ እዩ ሰለስተ ሚድያታት ከይተረፈ ናይ እዛ ኣለና ወልተ ሃገር ዝበሃል እንደገና ሙዚቃን ገለመለን ዝፅዕነሉ ድማ ኣለና ወልተ ሃገር ሪከርድስ ገለ ድብል ምንታይዶስ ዳሃይ ቤትና ዝበሃል ገለመለ ኣብ መጨረሻ እቲ ኩነታት ስለ ዝተባላሸወ መንግስቲ ኣጊድዎ ማዕበል ዝበኣስ ዘሎ ምስ ዓበይቲ ሰበ ስልጣን እዩ ሕጂ ማዕበል ዝዛረቦ ዘሎ ዘረባ ሰሚዕኩሞ ዶ ንወዲ ጣባ ማዕበል ነዚ ፅምዶ እዚ ይኮነን ፀዲ እዩ ወይ ፅምዶ ምስ ትግራይ ኣይኮነን ወይ ምስ ካልእ ሃገራት ኣይኮነን ፀዲ እዩ እንታይ ደኣ ምስ መንግስቲ ኤርትራ ተባቲፉ እዩ በቃ ስለተባተኸ ከመይ ገይረ ኣነ ካብዚ ከዝልቕ ኣለኒ ሰባት ንኸይከስር ዝገብሮ ዘሎ ሲስተም ደኣ እምበር ካልእ ኣይኮነን ሕጂ ሰባት ማለት ኤርትራውያን ቶም ብልቢ ኤርትራውነት መንነት ንኣምነሉ ወይ ተላቢሶሞ ዘለዉ ሕብረተሰብ እዞም ሰባት እዚኦም ኣብ ደገ ዘለዉ ተመቃቂሎም ኣለዉ ገሊኦም ክድግፉ ከለዉ ገሊኦም እንተ ዝብል ሓሳባት እንዳምፁ ይመቃቀሉ ኣለዉ ስለዚ ሓደ ካብኦም ነዚ ሲስተም እዚ ተጠቂሙ መእተዊ ወይ መህፀሪ ጅብኡ ክጥቀመሉ ኢሉ ዝገብሮ ዘሎ ደኣ እምበር ዳግማይ ማዕበል ናብ ኤርትራ ከምዘይኣቱ ብኣፉ ወይ ድማ ብተግባሩ ዝምስከር ሓቂ እዩ ስለዚ ወዲ ጣባ ከም ዝበሎ ማዕበል ምስ ዓበይቲ ሰበ ስልጣን ናይ ኤርትራ ተባቲፉ ተባኢሱሎ ይብለና ኣሎ ኣወል ኣምሲሉ ወይ ንመሰሉ ናይ ምዝራብ መሰሉ ምሲሉ ንሰበ ስልጣን ናይ ኤርትራ እዩ ብፀርፍ ዘሎ እዚኣ ነግረኩም ኣለኹ ተቐበሉ ኣይትቀ ንምንታይ ይፀርፎም በዓሉ እዩ ድሕተተሉ መሰሉ ዲ ክፀርፍ በዓሉ እዩ ክሕተተሉ It's not serious ኢሳያስ እቲ ሓቂ ክነግረኩም የደለየ ኣነ next week ማለት እዩ ፕሮግራም ኣብዚኣ ካብ ክሳብ ክነግረኩም ሰሚዕኩሞ ዶ ደቂ ኤረ ማዕበል በቃ ውሽጣዊ ፀገማቱ ክፈትሕ ስለ ዘይከኣለ ኣንጻር መንግስታት ወይ ዓበይቲ ሰበ ስልጣን ናይ ኤርትራ እዩ ዝጓዓዝ ዘሎ እምበር ማዕበል ፅምዶ ወዲ ፅምዶ ንዕኡ ኣይንታይን እዩ ንሱ ክኸዶን ክበፅሖን ዝግብኦ ስለ ዘይበፅሐ ምስ መንግስታት ወይ ዓበይቲ ሰበ ስልጣን ናይ ኤርትራ ስለተባእሰ ከመይ ገይረ ነዚ ናብ ረብሓ የውዕሎ ብምባል እዩ ደኣ ዝሰርሕ ዘሎ ወይ ምምቕቓል ኣብ ኤርትራውነት ኤርትራውያን እዩ ደኣ ዝሰርሕ ዘሎ እምበር ማዕበል ናይ ብሓቂ ቀደም እዩ ተባቲፉ ቀደም ፅቡቅ ዝሰርሕ ነይሩ ፅቡቅ ምንቅስቃስ ገይሩ እዩ በቲ ዝገበሮ ኣክቲቪቲ ድማ መንግስቲ ኤርትራ ባይታ ኣጣጢሕሉ እዩ ክሳብ ማንም ሰብ ከይዱ ክቀድሖ ዘይክእል ወርቂ ብሻ ቀዲሑ ኩሉ ቦታታት በፂሑ ማለት እዩ እዚ መንግስቲ ዘፍቀደሉ እዩ ካብኡ ካብ ዝመፅእ ግን ብዙሕ ፀገማትን ብዙሕ ሽግራትን ክፈጥር ክኢሉ እዩ ሰብ እዚ ስለዚ ማዕበል ዝኸዶ ዘሎ ካይዳ ኣንጻር መንግስቲ ወይ ዓበይቲ ሰበ ስልጣን ናይ ኤርትራ ምዃኑ
ገሊጹልኩም ኣሎ ብዝያዳ እውን ከምፅኦ ክፍትኔ ኣብ ባዕሉ ወዲ ጣባ ምስጢራት ዝሓዘ ኣጀንዳታት ከልዕል ምዃኑ ተዛሪቡሎ ኩሉ ኣብ ኢዱ ዘሎ ኣጀንዳታት ማዕበል መን ምዃኑ ዝገልጽ ኣብ ኔክስት ሰሙን ይብል ኣሎ ንጽበዮ ኣለና ነዚ ኩሉ ኣምፂኡ ድማ ክገልጸልና ስለ ዝኾነ ሽዑ ክበርሀልና እዩ ማዕበል መን እዩ ስለምንታይ ከም ዝገብር ኣለዎ ንምኽንያት መግበሪኡ ንክንደይ ድምፃውያን ከም ዘንበዐ ክንደይ ሕማቕ ነገር ከም ዝፈፀመ እውን ይግለጽ እዩ እዚ እኳ ብጭብጥታት ባዕሉ ወዲ ጣባ ስለ ዘቕርቦ ናብኡ ገድፎ ማለት እዩ ግን ማዕበል ዝኸዶ ዘሎ ካይደ ኣንጻር መንግስቲ ኤርትራ ምዃኑ ህዝቢ ኤርትራን ተኸታተልቱን ክትፈልጡ ኣለኩም ንምባል ኣምፅዮ ሕጂ ኣነ ክነግረኩም ደልየ ዘለኹ ሓንቲ ነገር ኣላ ኣነ ክዛረባ ደልየ ዘለኹ ሎማዓንቲ ፅምዶ እንታይ ማለት እዩ ፅምዶሲ ሰብ ንፅምዶ ብብዙሕ መለክዒታት ብድላዩ እዩ ዝገልፆ ከም ደቂ ሰባት ከም ደቂ ሰብ መጠን ግን ፅምዶ እንታይ እዩ ፅምዶ ማለት እንታይ ማለት እዩ ንፅምዶ ብኸመይ ንሪኦ ፅምዶ ኣብ ነብስና እዩ ዝጅምር ፅምዶ ንኣብነት ክልተ ዓይኒ ኣለዋና እዘን ክልተ ዓይንና ንሓደ ነገረን ዝሪኣ ሓቢረን ድማ መልእኽቲ ናብ ውሽጥና ይሰዳ ማለት እዩ ዝረኣዮስ ሓቢረን ይሰዳ ክልተ ዓይንና በበይነን ነናብ ካልእ ኣንፈት ዝሪኣ እንተዝኾና ኸ ውሽጣዊ ተቐባልነት ናይ ዝረኣዮ ዓይንና ፅቡቕ ክመፅእ ኣይክእልኒ ንኣብነት ብድሕሪትን ብቅድሚት ሓንቲ ብድሕሪት ሓንቲ ተልያትና ክልቲአን ተሰማሚዐን ንውሽጥና ዝልኽኦ መልእኽቲ የለን ማለት እዩ እቲኣ በይና ሪኣ በይና ከተሰደልና እያ መልእኽቲ እቲኣ ከዓ በይና ሪኣ ናታ ዝኾነ መልእኽቲ ክሰድድ ማለት እዩ ስለዚ ክልተ ሓደ ዓይነት ክንሰን ግን በበይኑ መልእኽቲ ሰዳ ይኾን ኣለዋ ማለት እዩ ፈጣሪ ግን ነዚ ተጣቢቡ ንባዕሉ ፈጣሪሲ ብፅምዶ ናይ የዒንትናስ መልእኽቲ ይህበና ኣሎ ተረዲኩምኒ ክልቲአን ናይ ዒንትና ናብ ሓደ ነገር ኣተኪሮም ብምርኣይ ክልቲአን ብሓደ ዓይነት ብምርኣይ ናብ መልእኽቲ ብሓደ ፍጥነት ይሰዳ ማለት እዩ እዚ ሓደ ፅምዶ እዩ ካልኣይ የእዳውና ክልተ ኣለዋ ምናልባት ብዝተፈላለየ ፀገማት ክንስንክል ንኽእል ንኸውን ኢና ግን ኣምላኽ ንምንታይ ወይ ፈጣሪ ክልተ ኢድ ንምንታይ ፈጢርልና ሓንቲ ኢድ በይና ክሰርሕ ስለ ዘይትኽእል ማለት እዩ ናይ ሓንቲ ኢድ ድምፂ ወላ ሓንቲ ትርጉም የብላ ናይ ክልተ ኢድ ድምፂ ግን ሕብረት ክልተ ግን እንታይ የምፅእ ሓደ ህርመት የምፅእ ማለት እዩ ስለዚ ፅምዶ ናይዘን ክልቲአን የእዳውና እንታይ ይፈጥር ሓደ ድምፂ ይፈጥር ኣሎ ማለት እዩ ካልኣይ የእዛና ብኩሉ መኣዝን ሰሚዐን ናብ ውሽጥና ከመሓላልፋ መልእኽቲ ክሰዳ ዝኽእላ ክልተ ገይሩ ፈጢሩልና ማለት እዩ እዘን ክልተ እዚአን ኣይራኸባን ግን ብፀጋም ይምፃእ ብየማን ይምፃእ ብዘይገድስቲ ድምፅታት ናይ ምቕባል ክእለት ኣለዎን ስለዚ ሓቢረን ናይ ምስራሕ ወይ ሓቢረን መልእኽቲ ናይ ምስዳድ ክእለተን ኣዝዩ ልዑል ይገብሮ ማለት እዩ ከም ሳልሳይ እግርና ኣካይዳና ትክክል ንክኸውን እዘን ክልተ እግርና ሚዛን ናይ ሰብነትና ሓሊና ደው ክንብል ይኹን ሓሊና ክንንቀሳቐስ ይኹን ኣዝየን ኣገደስቲ እዩ ፅምዶ ናይ ክልቲአን ከዓ ናብ ዝደለናዮ ነገር የብፅሓና ማለት እዩ ስለዚ ፅምዶ ኣብ ነብስና እውን ኣሎ ፕላስ ኣብ ሓዳር ምፃእ ሓዳር ክልተ ሰብ ኢኻ ናብ ሓደ ትጥመር ብቃል ኪዳን ብናይ መፅሓፍ ቅዱስ ቃል ኪዳን ማለት እዩ ብመፅሓፍ ቅዱስ ናብ ሓደ ምስ መፅኻ ክልቲኻ ተፈላለኻ ባህርያት ተፈላለኻ ሂወት ዝተፈላለየ ኣጠማምታን ኣተሓሳስባን ዘለካ ሰብ ኣብታ ሓዳር ግን ናይ ክልቲኻ ሓሳብ ኣብ ሓደ መፅኡ ሓደ ነገር ከም ትፈጥር ገብረካ ማለት እዩ ስለዚ ፅምዶ ካብ ሂወትና ይጅምር ኣብ ሂወትና ኣብ ነብስና ኣሎ ፅምዶ ኣብ ማሕረስ እንድሕር ከይድካ ክሓርሱ ከለዉ ቦታትና ክልተ ብዑር እዮም ዝወስዱ ነዞም ክልተ ብዑር እንታይ ገብርዎም ኣፃሚዶም ብሓንሳብ ኣፃሚዶም ይሓርሱ ማለት እዩ ስለዚ
ፅምዶ ኣብ ሙሉእ ሂወትና ኢና ንሰርሖ ንኾዶ ንንቀሳቀሶ ማለት ንኣብነት ኣብ ቢዝነስ ንምፃእ ቢዝነስ ክትገብር ተኾንካ ሓደ ትካል ተሊካሲ ግድን ምስ ከምኡ ዓይነት ትካላት ወይ ምስ ካልእ ትካላት ወላ ፀላኢኻ ዝነበረ ነታ ቢዝነስካ ወይ ነታ ትካልካ ንኸተዕቢ ምስኡ ሓደ ዲል ትገብር ሽርክነት ትገብር ማለት ስምምዕ ትፈጥር ኣብ ህንካን ሃባን ዝተመርኮሰ ስምምዕ ማለት ፀላኢኻ እዩ ከተርብሖ ኢልካ ኣይኮንካን ንኽትረብሕ ኢልካ ኢኻ ትፃመድ ወይ ትራኸብ ዲል ትገብር ምስኡ ማለት ስምምዕ ትገብር እዚ ሰብ እዚ ፀላእየ እዩ እሞ ንሱ ኣይርባሕ ኣነ ኣይርባሕ ኣይትብልኒ ኣካይዳኻ ልክዕ ናይ ቢዝነስ ኣእምሮ እንተወኒንካ ከምዚ ኣነ ዝብሎ ዘለኹ ኢኻ ትሕስብ ማለት እዩ ስለዚ ፅምዶ ክንብል ከለና ካብ ነብስና ተበጊስና ንሪኦ ፅምዶታት ኣሎ ምስ ኣዕሩኽትና ምስ ስድራና ንፃመድ ምፅማድ ማለት ምውህሃድ ማለት ኣይኮነን መውሕሓጥ ማለት እዩ ንኣብነት ምስ ስድራና ዘለና ሪሌሽን ምስ ኣዕሩኽትና ዘለዎ ሪሌሽን ይፈላለ ክኸውን ይኽእል ግን ምስ ኣዕሩኽትና ዕርክነት ትርጉም ዕርክነት ምስ መን ከም ትኸይድ ንገረኒ መን ምዃንካ ክነግረካ ዝበሃል ምስል ኣሎ እዚ ማለት ዓርክኻሲ ንዓኻ ምስልኻ እዩ ናቱ ምስልስ ንስኻ ኢኻ ማለት እዩ ስድራና ከመን ማዕርክ እንደይ በላሕቲ ምዃኖም በዚ ክትርድኦም ትኽእል ማለት እዩ ስለዚ ፅምዶ ማለት ኣብ ሙሉእ ሂወትና ንጥቀመሉ ሓረግ እዩ ወይ ስነ ስርዓት ሪሌሽን ወይ ርክብ እዩ ክብለኩም እደሊ ማለት እዩ እዚ ናብ ፖለቲካ ነስግሮ ፖለቲካ ብብዙሕ መለክዕታት ክልክዕ ይኽእል እዩ ንኣብነት እስራኤልን ጀርመንን ኣብ ዘበነ ሂትለርሲ እስራኤል ዓኒዐ ሂትለር ማለት እዩ እዚ ግን ቀፃልነቱ ክሳብ መዓስ ነይሩ ክሳብ ፅምዶ ዝመፅእ ፅምዶ ናይ ክልቲአን እንታይ እዩ ንዝነበረ ገዲፈን ኣብ ህልው ክነብራ ከም ዘለወን ተረዳዲአን ማለት እዩ ብዙሓት ሃገራት ክንጠቅስ ንኽእል ኢና ፅምዶ ረብሓ ዘለዎ ኣብ ረብሓን ኣብ ልኡላውነትን ዝተመስረተ ክኸውን ኣለዎ ዳኣ እምበር ፅምዶ ንዓና ንሕና መንግስቲ ኤርትራ ንፅምዶ እኮ ካብ ቀደም ኣትሒዙ ዝሰርሓሉ እዩ መንግስቲ ኤርትራ ብፅምዶ እዩ ዝፍለጥ መንግስቲ ኤርትራ ብሓቢርካ ምስራሕ ኣብ ህንካን ሃባን ሽርክነት እዩ ዝኣምን ስለዚ ነዚ ፅምዶ ዝቃወም ናይ ኤርትራዊ መንፈስ መልሓስ ኣይኮንኩን ዝብል ዘለኹ ናይ ኤርትራዊ መልሓስ ኣይኮንኩን ዝብል ዘለኹ ናይ ኤርትራን ኤርትራውነትን ካብ ውሽጢ ልብኻ ዝነቐለ ተኾይኑ መንግስቲ ኤርትራ ዝኸዶ ዘሎ ወይ መንግስቲ ኤርትራ ዝብሎ ዝነበረስ ኣይተኣምነሉን ኢኻ ማለት እዩ ስለዚ ፅምዶ ንዓና እንታይ እዩ ትርጉሙ እንታይ እዩ ሽግራቱ ክንፈልጥ ዘገድደና ነገር እዩ ማለት እዩ ፅምዶ ክንብል ከለና ሓቢርካ ምኻድ ሓቢርካ ምምዕባል ፅምዶ ማለት ምትሕውዋስ ኣይኮነን ንኣብነት ገለገለ ሰባት ኤርትራን ትግራይን ክትሓዋወሳ እየን በዚ ፅምዶ ዝብሉ ኣለዉ ኣይተሓዋወሳን ከመይ ገይረን ተሓዋወሳ ዘይ ባህርያት መንግስቲ ኤርትራ ከምኡ እንተዝኸውን ደኣ ታንክታቱ የእቲ እንዲ ኣብ ኢትዮጵያ ሙሉእ ዘይውንን ንምንታይ ንትግራይ ይደልያ ንምንታይ ምስ ትግራይ ጥራይ ክፅመድ ደሊ ድሌት ኣብ እንታይ ዲ ባሕሪ ክህቦ እምበር ምፅማድ ምድማር ኢሉ ከምፂኡስ እዩ እሱ እኮ ምድማር ኢሉ ምፅኡ ምድማር ማለት ከዓ ሓደ ንሓደ ተደሚሩስ ሓደ ይኸውን ኢልና ማለት እዩ ሕጂ እዚ ፅምዶ እዚ ከዓ እንታይ እዩ ክልቲአን ክልል ትኹን ገለ ትኹን ብዘይገድስ ምስ ንዓኻ ዝዳወባ ዘለዋ ከባቢታት ሓቢርካ ምስራሕ ብኡ ዝመፀካ ሽግራት ምዕፃው ማለት እዩ ንኣብነት መንግስቲ ኤርትራ ምስ ሱዳን ፅምዶ ፈጢሩ እኮ እዩ እዚ ፅምዶ እዚ ኤርትራ ዶ ሱዳን ዶ ናብ ምትሕዋስ ኣይኮነን እንታይ ደኣ ሓቢርካ ምስራሕ ብኡ ዝመፀካ ሽግራት ክከላኸሉልካ ንስኻ ድማ ንዕኦም ዝሃርም ዝኾነ ነገር ክትከላኸል ፕላስ ኣብ ቀርኒ ኣፍሪቃ ዘሎ ሽግራት ምዕፃው ሓቢርካ ድማ ምምዕባል እዚ እቲ ፅምዶ ማለት መንግስቲ ኤርትራ ነዚ እዩ ዝቃለስ ካብ ቀደም ካብ ጥንቲ ፍቅር ክብል መንግስቲ ኤርትራ ንፅምዶ ንሓበራዊ ስራሕ ንሓበራዊ ምምዕባል ፈሪሕሉ እዩ ርሂፁሉ እዩ ደኺሙሉ እዩ ሕጂ ድማ ፍረፃምኡ ይርኢ ኣሎ ማለት እዩ ሕወሓት ወይ ድማ ሕወሓት ነቲ ኤሊት ኢና ክንዛረብ ሕጂ ብዛዕባ ኤሊት ስለ ንዛረብ ዘለና ሕወሓት ንፅምዶ ናይ ምስ ኤርትራ ፈንፊንዎ ይኸይዱ ወይ
ረጊፅዎ ይኸይዱ ስለምንታይ ካልእ ፅምዶታት ስለ ዝደለየ ኮሊሉ ግን ፅምዶ ምስ ኤርትራ ከም ዘዋፅኦ ፈሊጡ መፂ ኣሎ ዝነበረ ሽግራት ኣሎ ዶ እዎ ኣሎ እዚ ግን ቀዳምነት ተልዕሎ ይኮነን ቀዳምነት ኣብ ህዝቢ ምትእምማን ኣብ መንግስታት ምትእምማን ክትፈጥር ኣለካ ብድሕሪኡ ናብቲ ኔክስት ዝበሃላሉ ቀፃልነት መድረክ ከዓ ተኣቱ ማለት እዩ ሕጂ ንሕና ክንፃመት ተኮይናስ ካሕሳ ክትከፍሉና ኣለኩም መጀመርታ እኮ ኣቦታት መጀመርታ እኮ ኣቦታት ዕርቂ ክትገብር ከለካ እኮ ካሕሳ ኣይኮኑን ዝብሉ እንታይ ዳ መጀመርታ ትዕረቕ ብድሕሪኡ ዝከሓስ ወይ ድማ እቲ በደለኛ ክክሕስ ከም ዘለዎ ይገብሩ ማለት እዩ ስለዚ መንግስቲ ንሕና ብናይ ኣቦታትና ታሪክ ዝኸይድ ዘሎ መንግስቲ ኢና ሒዝና ዘለና ነዚ ክንኮርዓሉ ይግባአና ንኣብነት ኣሜሪካ ክትመፀና እያ ፅምዶ ደልያ ኣሜሪካ ቢልዮናት ዘዕደኽና ወይ እዚ ናይ 30 ዓመት 60 ዓመት 80 ዓመት ዝበደልክና ከይከሓስክናስ ምሳኺ ፅምዶ ኣይንደልን ክትብል ኣይትኽእልና እዚ ሽርክነት ኣይኮንካን ትፈጥር ዘለካ እዚ በቃ ኣነሲ ተበዲለ እሞ በደለይ ከይተኸፈልኩ ኣይዕረቕኒ እየ ትብል ኣለካ ማለት ከምኡ ከዓ የለን ኣብ ዓለም መጀመርታ ኣብ ዝኾነ ሕብረተሰብ መጀመርታ ተዓረቕ ኢኻ ትበሃል ብድሕሪኡ ዘለካ በደላት ኣብ ልዕሊኻ ተገብረ በደላት ንክትከሓስ ይፍጠረልካ ባይታ ማለት እዩ ስለዚ መንግስቲ ኤርትራ ዝኸዶ ዘሎ ከዓ መጀመርታ ኣብ መንጎ ክልተ ህዝብታትን መንግስታትን ምትእምማን ክፍጠር ፅዕር ኣሎ ነዚ ከዓ ክትጉስጉስ ኣለካ ኩልኻ ህዝቢ ኤርትራ ማለት እዩ ኩልኻ ማስ ሜድያ ዘለካ ትጉስጉስ ብድሕሪኡ እቲ ተበዲለ ወይ ተበዲልናዮ ንብሎ ነገራት ከዓኒ ኮሚቴ ብምፍጣር ዕርቂ ትፍፅም እቲ ካሕሳታት ወይ ብዕርቂ ድዩ ወይ ብካሕሳ ድዩ ከዓ ዝፍፀም ከዓኒ ንዑ ከዓ ኣምምማይ ከዓኒ ኮሚቴ ትፈጥር ማለት እዩ ስለዚ መንግስቲ ኤርትራ ዝኸዶ ዘሎ ካይዳ ክርዳአና ክኽእል ኣለዎ እየ ዝብል ኣነ ብሓሳሰ ልባም ብሽም መልሓስ ተወቂጥካ ኤርትራ ናይ ዝበልካ ኣይኮነ ንሕና ክንሓስብ ኣለና ንሕና መንግስቲ ኤርትራ ዝደልዮ ዘሎ እንታይ እዩ ሰላም ርግኣት ሕጂ ካብ ውግእ ወረውግእ ወፂና ዓለም ዝበፅሖቶ ክንበፅሕ ንድሕሪ ዝተጎተትናዮ ገዲፍና ንቅድሚት ክንከይድ ነተን 4 ድን 5 ዝዳወባና ክልላት በለን ሃገራት በለን ምስአን ሕብራዊ ፅምዶ መስሪቱ ኣብ ህንካን ሃባን ዘሎ መስሪቱ ንቅድሚት ንምምራሽ ንምብልፃግ ኤርትራ ናብቲ 97 ተበጊሳቶ ዝነበረት ክሳብ 97 ተበጊሳቶ ዝነበረት ኣጀንዳ ናብኡ ንምምፃእ እዩ ዝቃለስ ዘሎ መንግስቲ ኤርትራ ነዚ ከዓ ክንዕንቅፆ የብልና ንኣምን ተኮይንና ንምስክር ተኮይንና መንግስቲ ኤርትራ ካብቶም ሃገራውነት ወይ ኤርትራዊ መንነት ኣብ ምኽባር ዝንቀሳቀስ ዘሎ ውድብ ምዃኑ እንተ ኣሚንናሲ ንምንታይ ንቃወሞ እሞኻ ኤርትራዊ እንዳበልካ እዚ ካልእ ኣጀንዳ እዩ ማለት እዩ ስለዚ ኣሕዋት ፅምዶ ኣብ ሂወትና እዩ ዝምስረት ኣብ ሂወትና ኣሎ ኣብ ካይዳና ኣሎ ኣብ ናብራና ኣሎ ፅምዶ ማለት ንኣብነት ክልተ ዕሩኽ እንድሕር ኣልዮምሲ ክልተ ቤስት በቃ ትንፋስ ዕሩኽ ተልዮምሲ ኣብ መንጎ ክልቲኦምሲ ሽርክነት ፅምዶ ኣሎ ማለት እዩ ኣብ ፀገሙ ነቲ ፀጊ ኣብ ፀገሙ ክካፈል ኣብቲ ሓደ ፀገም ድማ ናይቲ ሓደ ፀገም ከም ፀገሙ ርኢዩ ክካፈል ማለት እዩ ብፀገም ጥራይ ንረኣዮም ሸጊርዎ ክካፍሎ በቃ ሕውነታዊ ነገር ይምስርቱ ኣለዎ ማለት እዩ ግን ሓደ ይኮኑ ነናቶም ኣካል ነናቶም ሂወት ነናቶም ኩሉ ነገር ኣለዎ ስለዚ ንሕና ክንርድኦ ዘለና ፅምዶ እንታይ ማለት እዩ ፅምዶ ማለት ሓቢርካ ምኻድ ሓቢርካ ምምዕባል እምበር ምትሕውዋስ ኣይኮነን ክብለኩም ደሊ ማለት እዩ ስለዚ ኣሕዋት ነዚ ተረዲእኩም ናብ ኩሉ ከተብፅሕዎ ይላበወኩም ንሎሚ ዘዳለኾ መደብ እዚ ነይሩ ትርጉም ፅምዶ ክርዳአና ኣለዎ ትርጉም ኤርትራውነት ካብ መልሓስ ዲ ካብ ውሽጥና እውን ክርዳአና ኣለዎ ክብለኩም ደሊ እዚ መስል ንሎሚ ዘዳለኹልኩም መደብ እስኪ እዚኣ ንስማዕያ እሞ ብድሕሪኡ ሓንቲ ሓሳብ ከዓ ከምፃልኩም ማለት እዩ ቅን يخبل سمعي حدا بهم بزعبا عرقت تزاربي لن تግራይ بحجي خمصا زخل معت تصورو ديا يزلو علالنا ابع غرغركو دناقور يدلي خام سخرامات يدلي خام صلولات يدلي خام بوليتيكا زي فلطو ولا اخالب يدلي خام شتيتهم حشيش كوصولكا سبك نقصولكان وحوح يلوم كغوارولكان اخالب يدلي
ኣብ ሰላም ግን ኩሎም ወሰን ኢኻ ተብሎም ምሁር ንቕድሚት ተምጾ ምኽንያቱ ሰላም ብምሁር ይዝሕሎ ምሁር ስምዒታዊ ይኮነን ምሁር ፈራሕ ስለ ዝኾነ ኣብ ዕግር እዛ ናይ ኣወል ቅድሚ መኣስ ምዃኑ እንድዒም ባይዘወይ ዘውፃ እንተ ሰሚዕኩማ ኣብ ዕግርግር ኩሉ እዩ ዘድልየካ ንኣብነት ወያነ ንዕግርግር ኤርትራ ኩሉ ተጠቂማትሉ እያ ሕጂ ከዓ ንሰላም ኩሉ ትጥቀመሉላ ማለት እዩ ነቶም ንኣብነት ንዕግርግር ኣብ ኤርትራ ንክፍጠር ብርጌድና ሓመዱ ዝበሃል ፈጢራቶ ማለት እዩ እዚ ብርጌድና ሓመዱ እንታይ ካብ ከልቢ ውሕ ምባል ሓሊፍካ ትህቦ መረዳእታ ወይ ኣጠማምታ የለን ኣብ ሰላም ግን እንታይ ትገብር ኣላ እንተሪኢኹማ ነቶም ቀንዲ ንሰላም ፖለቲካ መዚኖም ዝኸዱ ሰባት መሪፃ ምስ ኤርትራ ዕርቅን ፅምዶን ትፈጥራላ ማለት እዩ ስለምንታይ ደኣ ነቶም ውሕውሕ ወይ ናይ እምኒ ምድርባይ ክድርቢላ ዝነበሩ ዘየምፀቶም ተልካ ኣድልይዋን እዩ ወዲኦም ኣለዉ ማለት እዩ ስለዚ ንሕና እውን ኣብ ፅምዶ ክመፅእ ከሎ ምሁራት እዮም ንቅድሚት ዝመፁ ማዕበል ምሁር ኣይኮነን ፖለቲካዊ ፍልጦ የብሉን ኣነ እውን ከምኡ ካልእ እውን ከምኡ እቶም ፖለቲካዊ ኣፍልጦ ዘለዎም ናብ ቅድሚት ወፅኦም ክጉስኩሱ ከለዉ ግን እንተኽኢልካ ደገፍካ ተስምዕ ሚድያኻ ወይ ሒዝካዮ ዘለካ ማስ ሚድያ ንዕኦም መድረክ ትኸፍተሎም እንተዘይክኢልካ ከዓ ዓቕሚ እንተዘይብልካ ከዓ ኣፍካን ኢድካን ሒዝካ ስቕ ምባል እዩ ተመራፂ ነገር ስለዚ ማዕበል በዛ ቪድዮ እዚኣ ኣብፅሑሉ ስቕ በል ኣየድልየካን እዩ ትኸዱ ዘለካ ኣካይደ ኣንፃር መንግስቲ ኤርትራ ምዃኑ ተረዲእካ ካብዚ መንገዲ ዝተኣለ ጥራሕ የኽብለካ ዝኽእል ማለት እዩ ብዝኾነ ንሎሚ ዘዳልኹልኩም መደብ እዚ እዩ ነይሩ ኣሕዋት ኣብ ቀፃሊ ብካልእ ቪድዮ ክሳብ ንራኸብ ሰሰናዩ ፕሊስ እዛ ቻነል እዚኣ ከተዕቢዋ ብትሕትና ዕድመኩም ብትሕትና እውን ይልምነኩም ማለት እዩ ሳብስክራይብ ላይክ ሸር ከምኡ ሃናፂ ርእይቶ እንተሊኩም ኣብ ቦታ ኮመንት ግደፉለይ ሰላም ኣብ ዘለኹሞ ይኹን ርሑስ በዓል ናፅነት ይግበረልና ንዓመታ ድማ ካብዚ ብዝለዓለን ብዝበለፀን መድረኽ ወይ ብዝበልፀገ ከነብዕሎ ከዓ ኣምላኽ ፍቓዱ ይኹን ኣብ ዘለናዮ ሰላምን ጥዕናን ይግበረልና ሰሰናዩ ቻው